سنة أسرة እግዚአብሔር ንድሕሪት ካብ ምምላስ ብምሕረቱ ይሓልወና ከም በሓድሽ በኣ በታሪኽ ዝተዓለም ተጠሊፎም እንተተሰዓሩ ካብ ቀዳማዮም ዳሕራዮም ዝገደደ እዩ ዝኸውን ካልኣይ መልእኽቲ ጴጥሮስ ምዕራፍ 2 ፍቕዲ 10 ኣብዚ ቀረባ መዓልታት ሓደ ካብ ስደት ናብ ሃገሩ ንዕረፍቲ ዝተመልሰ ዜጋ ከምዚ ክብል ሓቀኛ ምስክርነት ብዛዕባ ህይወቱ ተዛሪቡ ንሱ ኣብ ስደት ንርብዕ ዘመን ዝኣክል እዩ ተቐሚጡ ብፍልጠት ኢየሱስ ክርስቶስ ድማ ካብ ዝኣኪት ዓለም ኣምሊጡ ንሱን ስድርኡን ከዓ በቲ ፈቃር ዝኾነ ኣምላኽ ሰላም ዘለዎ ህይወት ክነብሩ ከም ዝጀመሩ ይዛረብ እንተኾነ በዓልቲ ቤቱ ኣብዚ ምዕራባዊ ዓለም እዚያ መገዲ እዚኣ ኣይተዋፅኣናን ብዝብል ሓሳብ ወስ ከተብል ጀመረት ንሱ እውን ነቲ ሓሳባ ክቃወማ ኣይከኣለን እንታይ ደኣ ንሱ እውን በብቑርበ ዝኣኪት ዓለም እዚኣ ተጠልፈ እቲ ዘገልግልዎ ዝነበሩ መማህራኑ ድማ መዒዶም ምስማዕ ምሳብዮም ኣምላኽ ፍራዲ ምዃኑ እቲ ዝኸዶ ዘሎ መገዲ ድማ መወዳእቱ ጥፋት ከም ዝኾነን ኩሉ ግብሩ ከዓ ክፍደዮ ምዃኑን ኣጠንቂቖም ተፋነውዎ ከምቲ ቃል ኣምላኽ ዳሕራይ ዝገደደይ ዝኸውን ዝበሎ ድማ ነቲ ስድራ ሰይጣን ክዛረፋ ጀመረ እቶም ደቁ ብዘይካ ሓንቲ ንኩሎም ንስድሮኦም ዘይእዘዙ ኮይኖም ሓደ ካብኦም ድማ ናይ ሓሽሽ ወልፊ ከም ዝተታሕዘን ንሓደ ጻዕዳ ሰብ ድማ ከም ዝቐተለን ብሰንኪዝ ድማ ወዱ ንሕልፈት ከም ዝተፈርደን ብጓሂ ይገልጾ ናይ ሰብኣይ እዚ ፀገም ድማ በዚ ጥራይ ኣይብቅዐን እቶም ወዶም ዝቐተሎም ስድራ ቤት ሕና ክፈድዩ ንክቐትልዎ 3 ግዜ ፈተና ቅትለት ከም ዝገበረሉን ስለዚ ድማ ብዙሕ ግዜ ዓድታት ከም ዝቐየረን ስርሑ ድማ ከም ተሃሰየን ይገልጽ ኩሉ እቲ እቶም ጓሶት ዝብልዎ ሰሚዑ እንተዝነብር ከምዘይከውን ብዝታ ይዛረብ ሕጂ ዝውስኖ ውሳኔ ግና ናብ ኣምላኽ ምምላስ ምዃኑ ይገልጽ ኣምላኽ ነዛ ስድራ ቤት እዚኣ ምሕረቱ የብዝሐላ ዝጽናዕ ጥቕሲ ስለዚ ከዓ ፍልጠት ሓቂ ምስ ረኸብና ፈተና ሓጢኣት እንተገበርና ዘይስክሕ ምጽባይ ፍርድን ነቶም ተጻረርቲ እትበልዕ ቀናሓውን ክኸውን እዩ እምበር ደጊምሲ ስለ ሓጢኣት ዝስዋዕ መስዋዕቲ የልቦን ዕብራውያን ምዕራፍ 10 ካብ 26-27 ነስተንትን ሰብ ስለምንታይ እዩ ካብ እምነት ንድሕሪት ናብ ዓለም ዝምለስ ካብ ድሕሪት ንምምላስ ብኸመይ ክንሕሎ ንኽእል ንጸልይ ወኣምላኸይ በዚ ዓኪቲ ዓለም ተጠሊፈ ናብ ዓለም ከይምለስ ኣብ ቃልካ ዝተሰረተ ጽኑዕ መሰረት ክህልወኒ ምብራህ ቃልካ ሃበኒ አሜን